ሚኒስትር ጥዕና ክሳብ ዝረሓቐ ከባቢታት ትካላት ጥዕና ብምውዳድን በብግዚኡ ሰሞያ ብምፍራይን ጥዕና ዜጋታቱ ንምርግጋጽ ዝተፈላለየ ዕማማት የሰላስል ኣሎ። እዚ ዕማም እዚ ዕውት ንክኸውን ተራ ሰሞያ ጥዕና ወሳኒ እዩ። እዚ ድማ ሓድሕድ ተመክሮ ብምልውዋጥን ናብ ሓደስቲ ብምስጋርን እዩ ዝሰምር። ሃገራዊ ማሕበር ሓኻይም ኤርትራ ኣብ ወርሒ ታሕሳስ ዓመታዊ ጉባኤኡ ከቃንዕ ይዳሎ ኣሎ። እዚ ጉባኤ እዚ ናይ ምብህሃልን ምውርራስን ባይታ ክኸውን ከዓ ዓዲሙ ኣሎ። ፍረወይኒ ፍጹም ንዘዳለወቶ ጸብጻብ ሓየሎም በረቐ ከቕርቦ እዩ። ሚኒስትር ጥዕና ተርእዮን ሳዕቤናትን ሕማማት ብምውጋድን ብምቁፅጻርን ጥዕና ሕብረተሰብ ንምውሓሳብ ዘካይዱ ዘሎ ጻዕሪ ተመክሮ ሕድሕድ ዘጠንክር ባይታ ምልውዋጥን ምስግጋርን ምጥጣሕ ወሳኒ ብምዃኑ ኩሎም ሰሙያት ዓውዲ ዜጋታት በርቲዖም ክነጥፉ ሃገራዊ ማሕበር ሓካይም ኤርትራ ፀዊዖም። ፕሬዚደንት ማሕበር ዶክተር በረኸት ስባህቱ ንኤሪና ብዝሃቦ ሓበሬታ ማሕበር ጥዕናዊ ውድሆታትን ኣፈታትሖምን ጠንቅን ኣማዓባብልን ሕማማት ዝተረኽቡ ሓደስቲ ርኽበታት ፍወሳት ዝምልከት ዝተፈላለየ መጽናዕታዊ ወረቓቕቲ ዝቐርበሉ ዓመታዊ ጉባኤታት ከም ዘካይድ ጠቒሱ እዚ ሓባራዊ ናይ ምብሓል ማዕዲ ሙያዊ ተመክሮ ንምልውዋጥ ዕድል ከም ዝፈጥር ገሊጾም። ኩሉ ግዜ እንድሕር በይንኸ ጥራሕ ትሰርሕ ኮንኪ ኣበይ ከም ዘለኻ ከመና ይትፈልጥኒ ምስ ካልኣይ ብጻይኪ እንድሕር ትሰርሕ ኮንኪ ብደረጃ ናቱ ንሱ ደይፈልጦ ንስኺ ከተፍልጥዮ ንሱ ድፈልጦ ንዓኸ ከፍልጠኪ ሕጂ ሓደ ሰብ መጽናዕታዊ ጽሑፍ ኣቕሪቡ ነቶም ካልኦት ከፍልጥ ከሎ በቲ ንሱ ድፈለጦ ነቶም ካልኦት ዓቢ ንሱ መጽናዕቲ ክገብር ከለኻ ሓደ ሓደ ጉድለታቱ ኻ ንሶም እርሞ ስለዚ ብሓንሳብ ንኽዓብዩ ግድን እዩ ብሓንሳብ ጥራሕም ክሰርሑ ዝኽእሉ በይንኻ ሰሪሕካ ኣይከውኒ ስለዚ ነዚ ኣዝዩ ተራ ነይሩ ወይና ንብል ንሱ ወሲኹ ነቲ ዝተጠቕሰ ዕላማ ንምስማር ኤርትራውያን ሞያውያን ጥዕና ምስቲ ቴማ ናይቲ ኣብ ወርሒ ታሕሳስ ዝካየድ መበል 19 ሓፈሻዊ ጉባኤ ማሕበር ሓካይም ኤርትራ ዝካየድ መጽናዕታዊ ወረቓቕቲ ከቕርቡ ዕድመ ቐሪቦም። ናይ ሎሚ ዓመት ኣርእስቲ ናይቲ ኮንፈረንስና ካብ ኣፍ ክሳብ ማሃንቲ ዝደሎ ፕሮብለማት እያ ክትድህስስ ሕጂ ኣብዚ ጉዳይ እዚ ብዙሕ ዓይነት ሕማማት ኣሎ ብኢንፌክሽን ድመፁ ኣለዉ ብካንሰራት ድመፁ ኣለዉ ብማህረምቲ እውን ድመፁ ሕማማት ኣለዉ ሕጂ ነዚኦም ኩሎም እያ ክትድህስስ ሕጂ ትፃውዒት ኣብዚ ጉዳይ እዚ ብኣርእስቲ ናይ ጋስትሮ ኢንተስቲናል ፕሮብለምስ ንኤሪትርያ ድብል ከበርክት ድኽእል ኩሉ የበርክት እንተው ሓደ ክሳተፍ ኣለኒ ኢሉ ከዓ ፕሮግራማቱ ኣዕርዩ ኣብዚኣ ክሳተፍ ካብ ሕጂ ፃውዒት ንገብረሉ። ሃገራዊ ማሕበር ሓካይም ኤርትራ ምስ ዘባውያንን ሃገራውያንን ማሕበራት ሽርክነታዊ ናይ ምትሕግጋዝ ዝምድናታት ከም ዘለዎ ዝሓበረ ዶክተር በረኸት ከም ውፅኢቱ ኣብ ዝተፈላለየ ጥዕና ጠቀስ ዓለማዊ ኣኼባታት ከም ዝሳተፍ እዚ ድማ ሕልፉን ህልውን ደረጃ ማሕበርን ኣባላትን ንምግምጋምን ናይ መጻኢ መደባት ንምስኣልን ከም ዝሕግዞም ኣብሪሆም። ብዙሕ ግዜ ኣብዚ ጥራሕ ኮፍ ክትብል ከለኻ ሓንሳብ ብዙሕ ድጎድለካ እውን መስለካ ብዙሕ ደይገበርካ እውን መስለካ ኣብኡ ክትከይድ ከለኻ ቶም ካልኦት መዛኑኻ በብደረጃኦም ኣበይ በፂሖም ዘለዉ ትሪኦም ሓደ ሓንሳብ ጽቡቕ ኮይና ደለና ትብለሉ ገሊኡ ከዓ እዝን ሓድሽ ርክባት ደይገበርናሉ ኣሎ ኣብዚ ዓውድታት እዚ ኣይነጠፍናን ደለና ከምዚ ዓይነት ስፔሻሊስት የብልናን ኢልካ ትግምግመሉ እዩ ሓጓፋትካ ተጉድለሉ ናበይ ክትከይድ ከም ዘለኻ ኣንፈትካ ትርእየሉ ናቶም ንኽትቀዳሕ ኣይኮነን ግን ኣዝዩ ደገምግመካን ኣብ ብዙሕ ግዜ ሞራልካውን ሓፍ ደብል ጽቡቕ ኣለና ለካ ደብል ክትምልኦ ደለካ ደይበጻሕካዮ ነገርካ እዚ ለካ ደይተንከፍናዮ ገዲፎምና ኸይዶም ኣለዉ ትብለሉኻ ስለ ዝኾነ እዚ ኣድላይ ክተርፍ ከማን ደይብሉ ነገር ቤት ትምህርቲ ሕክምና ቁርታ ማዕረቲ ክኢላዊ ዓቕሚ ንምዕባል እትገብሮ ኣስተዋጽኦ ቁፅሪ ኣባላት ማሕበር ኣብ ምስሳንን ተካእቲ ሞያውያን ኣብ ምኽስኳስን ልዑል ኣበርክቶ ትገብር ከም ዘላ ዝሓበረ ዶክተር በረኸት ከምቲ ተመክሮን ፍልጠትን ንምስግጋር ዝካየድ ትምህርታውን ኣስተምህራውን ንጥፈታት ዕላማታት ማሕበር ኣብ ምትግባር እውን ልዑል ኣድህቦ ተዋሂቦ ይስራሕሉ ከም ዘሎ ኣነፂሮ ሕጂ ምዞም ንኣሽቱ ሓካይም እንዳተመረቑ ድኸዱ ኣለዉ ሓደ ካብቲ ኣብ ቤት ትምህርቲ ከለዉ ተምሃሮ ከለዉ መን እዩ ድምህሮም ነይሩ ኣባላት ናይዚ ማሕበር እዩ ከከም መደቦም ኣብ ናይ ሆስፒታላት መብዛሕትኦም ኣባላት ናይዚ ማሕበር ሓካይም ኤርትራ እዮም ኣብ ትምህርቲ ደለዉ መን ምሂሮም ትልኪ እዚ ማሕበር ሓካይም ኤርትራ ኣባላት እዮም ሕጂ ከዓ ምስ ግዜ ዕድመውን እንዳተወሰኸ ስለ ድኸይድ እቲ ተመክሮ ኣብቲ ስራሕ
እንዳቀሰሙ ከም ድኸዱ መልሾም ናይቲ ማሕበር ከዓ ኣዝዮም ንጡፋት ኣባላት እንዳኾኑ እንዳተካእና ኢና ንኸይድ ዘለና ሕጂ እቲ ማሕበር ኩሉ ግዜ ኤግዜክቲቭ ኮሚቴ ኣሎ ካብ 5 ክሳብ 7 ኣባላቱ ሕጂ ካብ ድሓለፈ 2-3 ዓመት ጀሚርና እቶም ቅድም ድነበሩ ከለው ካልኦት ካብዞም ንኣሽቱ ሓካይም እንዳኣተዎ ኸዱለው ፕሬዝዳንት ሃገራዊ ማሕበር ሓካይም ኤርትራ ዶክተር በረኸት ስባህቱ ኣብ መወዳእታ ዓውዲ ሕክምና ብሓበራዊ ጻዕርን ሓርኮትኮትን ዝምዕብል ዝዓብን ዝዕየን ብምዃኑ በቲ ሓደ ጥርናፍ ሓይሉ ብምዃኑ ድማ በቲ ካልእ ህላው ከምዚ ዓይነት ሞያዊ ማሕበር ኣገዳስነቱ ዕዙዝ ከም ዝኾነ ብምምልካት ኩሎም ሓካይም ኤርትራ ኣብ ምስማር ዕላማታቱ ሱታፊኦምን ኣበርክቶኦምን ክዕዝዙ ተላብዮም ድበዝሐ ተሳትፎነት እንድሕር ኣለኪ ድበዝሐ ርእቶታት መጽእ ድበዝሐ ዓቕሚ ትሕይልሉ ጉዳያት ክመጸል ክኽእል ስለዚ ኣነ እቲ ማሕበር ብዙሕ ጉድለታት ከም ዘሎ ንፈልጥ ኢና ግን ድኸዶ ዘሎ መገዲ ከዓ ሕማቕ ኣይኮነን ስለዚ እዚ ማሕበር ሲ ከምቲ ድደልዮስ ኣይከይድኒ ደሎ ኢሉ ሓደ ሓኪም ካብ ንጥፈቱ ኣብኡ ኣበርክትኡ እንዳጉደለ ድኸይድ ኣብኡ ብምእታው ነቲ ማሕበር ክሐይል ክፍትን እንተው ሓደ ከዓ ተሳታፍነቱ ከየቋርጽ ኣነ ድጽውዕ ስለምንታይ ንዝኾነ ነገር መዓልቲ ኣለዎ እንድሕር ሃሊኻ ግን ነቲ መዓልቲ ክትህሉ ትኽእል እንድሕር ገዲፍካዮ የለኻን መዓልቲ ብድህልወሉ ግዜ ንስኻ የለኻን ማለት እዩ መዓልቲ ድህልወኻ ኣበርክቶኻ እንዳወሰኽካ እንትኸድካ ኢኻ ኣብኡ እንድሕር ኮንካ ኻ ንስኻ እቲ ማሕበር ክኸዶ ድደሊ መገዲ ክትጸርግ ትኽእል ከተስርሖ ትኽእል ስለዚ ኣውራ ጻውዒተይ እቲ ተሳታፍነት ኣብዚ ማሕበር ክሕይል ኣለዎ ኣብ 1993 ዝተመስረተ ሃገራዊ ማሕበር ሓካይም ኤርትራ ኣብ መላእ ሃገር ኣብ ጥዕናዊ ስራሓት ዝነጥፉ ልዕሊ 250 ሓካይም ኣባላት ኣለዎም